ሰመረን በዓልቲ ገዝኡ ንግስትን ናብ ሓዳር ቅድሚ ምእታዎም ብፍቕሪ ዝጸንሑሉ እዋን ን8 ወርሒ ጥራሕ እዩ። ይኹን ደኣ እምበር እዞም መጻምድቲ ኣብ መንጎኦም ዝነበረ ስጡም ርክብ ናይ ኣዋርሕ ዘይኮነስ ናይ ዓመታት እዩ ዝመስል። ሰመረን ንግስትን ተመኻኺሮም ናብ ሓዳር ንምእታው ድሕሪ ምውሳኖም በብወገኖም ንመርዓ ምድላው ክገብሩ ጀመሩ። እዚ ዝኸውን ዘሎ 2004 ዓመተ ምህረት እዩ። ሰመረን ንግስትን ብድሙቕ መርዓ ተመሪዖም ናብ ሓዳር እንትኣትዉ ስድራን ፈተውትን ክልቲኦም መጻምድቲ ክበሩ፣ ክበዱ፣ ፍረዩ፣ ሰስኑ ኢሎም መሪቖሞም እዮም። ሰመረን ንግስትን ጽባሕ መርዕኦም ከምቲ ዝኾነ ሰብ ዝገብሮ ንምዝንጋዕ ናብ ካሊእ ዓዲ ኣምርሑ። ይኹን ደኣ እምበር ኣብቲ ዝኸድዎ ዓዲ ከም ዝሓሰብዎ ደስታን ምዝንጋዕን ዘይኮነስ ፍጹም ዘይሓሰብዎ መሕዘንን መደንገጽን ተጓንፎ እዩ ገጢምዎም። ናብቲ ቦታ ካብ ዝኣትዉ ድሕሪ ክልተ መዓልቲ ንግስቲ ሓመመት። ሕማማ ኣብ ከብዳ ኣከባቢ ስለ ዝነበረ ቅርጺ ከብዳ ካብ ሰዓት ናብ ሰዓት ክቀያየር ጀመረ። እቲ ኣብ እዋን መርዕኦም በቲ ዕዱም ጥንሲ ንግስቲ ብቤሎ ተሸፊኑ ተባሂሉ ዝተወረየሉ ዘይኮነስ ከብዲ ንግስቲ ካሊእ እዩ ነይሩ ምሽጥሩ። ሰመረ ቅልጥፍ ኢሉ ናብ ኣብ ከባቢኡ ሆስፒታል ወሲዱ ሕማማ እንታይ ምዃኑ ንምፍላጥ ናብ ብዙሓት ዶኻትር ወሲዱ፣ ግን ናይ ማህፀን ከም ዝኾነ እምበር ብግልጺ እንታይ ከም ዝኾነ ክነግሩን ኣይከኣሉን ይብል ኣንደበት ሰመረ። ብድሕሪኡ ግዘ ከየጥፋእና መፍትሒ ንምርካብ ናብ ሱዳን ኬድና ይብል ሰመረ። ኣብ መወዳእታ ወርሒ መስከረም 2007 ዓመተ ምህረት ኣብ ሱዳን ካርቱም ከተማ ውሽጢ ንንግስቲ ዝመርመሩ ናይ ሕክምና ሰብ ሞያ ንግስቲ ብናይ ማህፀን ኦቫሪ ካንሰር ከም ዝተጠቕዐት ነገርዋ። ኦቫሪ ካንሰር ኣብ ሓንቲ ጓል ኣንስተይቲ ከመይ ከም ዝፍጠር እቶም ሰብ ሞያ እንትገልጹ፣ እታ ጓል ኣንስተይቲ ኣብ ማህፀና ዝርከቡ እንቋቑሖ ዝፍልፍሉ ተሃዋስያን ብዘይተለመደ መንገዲ ተባዚሖም እንትፍጠሩ ዝፍጠር ናይ ማህፀን ካንሰር እዩ ይብሉ። ንግስቲ ዘለዋ ሕማም ምስ ተነገራ ተስፋ ምቑራጽ ዘይኮነስ ሞራልን ብርታዐን ተሓንገጠት። ፍጹም ኣይሰዓርን ክትብል ንባዕላ ነገረት። ሰመረ ግን ገና እግሪ ዘይተኸለ ዕሸል ሓዳሮም ገና ኣብ መጀመርያ ዕንቅፋት ምርካብ ኣዝዩ ከጨንቖን ተስፋ ከቑርጾን ጀመረ። ኩሉ ግዘ ጽቡቕ ንሓስብ ስለ ዝነበርና እዚ ጸገም እንትገጥመና ክረጋጋእ ኣይከኣልኩን። ኣብዚ ዝተረዳእኽዎ ኩሉ ግዘ ጽቡቕ ጥራሕ ዘይኮነስ ጸገም እውን ከም ዝፍጠር ኣመና ንባዕልና ክነዳሎ ኣለና ይብል ሰመረ። ኣብቲ መጀመርያ ብዛዕባ እዚ ሕማም ምንም ፍልጠት ስለ ዘይነበረኒ ካንሰር ኢሎም እንትነግሩኒ በቃ ሞይታትኒ እየ ኢለ፣ ግን ልክዕ ኣይነበርኩን። ሕጂ ዘለዋ ሞራልን ጽንዓትን እንትሓስብ ልበይ ብተስፋ ይምላእ፣ ኣዝየ ይሕጎስ። ንግስቲ ንዝሓለፉ 7 ዓመታት ምስዚ ሕማም ክትቃለስ እያ ሓሊፋቶ። ናይ ንግስቲ ሓቦን ጽንዓትን ዝተገንዘቡ ሰብ ሞያ ሕክምና ጀግኒት እንዳበሉ እውን ይጽውዕዋ። ኣብ መጀመርያ ወርሒ ጥቅምቲ 2007 ዓመተ ምህረት ንግስቲ ናይ መጀመርያ መጥባሕቲ እንትግበረላ ካብ ማህፀና 6 ኪሎ ግራም ዝምዘን ሕበጥ ተላዒሉ እዩ። እቶም ዶኻትር ናይ ምውላድ ዕድል ስለ ዘለዋ እቲ ካልኣይ ኦቫሪ ኣብኡ ክጸንሕ ወሰኑ። ኣብ ከይዲ ግን እቲ ጸጋማይ ኦቫሪ እውን በቲ ሕማም ክጥቃዕ ጀመረ። በዚ ምኽንያት ወርሓዊ ጽግያ ደው ከብል ከኣለ። ንካንሰር ሕማም ዝውሰድ ናይ ጨረር ሕክምና ኣብ ሰውነታ ከቢድ ሙቐት ጸገም ክፈጥረላ ከኣለ። በዚ ዝተለዓለ ህይወት ንግስቲ ኣብ ከቢድ ሓደጋ ኣተወ። በዚ ዝተለዓለ ቆልዓ ናይ ምውላድ ዕድሎም ሙሉእ ብሙሉእ ብዝበሃል መልክዑ ዝሰኣኑ ይመስሉ። ሰመረ እንትዛረብ፣ ኣነ ልዕሊ ምንም የፍቅራ ስለ ዝነበርኩ ኣዝዩ የጭንቐኒ ዝነበረ ቆልዓ ዘይምውላድና ዘይኮነስ ናይ ንግስቲ ብህይወት ናይ ምትራፍ ጉዳይ እዩ ይብል። በዚ ጉዳይ ንግስቲ ካብ ሞት ንኽትተርፍ ዝደሊ ኩሉ ነገር ንኽገብር ወሲኑ። ንግስቲ በዚ ሕማም ካብ ትጥቃዕ ሰለስተ ግዘ መጥባሕቲ ኣካይዳ እያ። ኣብቲ ናይ መጀመርያ መጥባሕቲ ግዘ ካብቲ ክፍሊ ወፂኣ ክሳብ ዝሪኣ ኣብቲ ኮሪደር ኮፍ ኢለ ይበኪ ነይረ። ዓለም ኣብ ልዕለይ ዝተደፍአት ኮይኑ ይስምዐኒ። ንግስቲ ግን ካብቲ ናይ መጥባሕቲ ክፍሊ ዛጊድ ኣይወፀትን። ድሕሪ ደቓይቕ እቲ ንንግስቲ መጥባሕቲ ዘገበረላ ዶክተር ኣብ ኢዱ ዘሎ ጓንቲ ብደም ተጨማሊቑ ናብ ሰመረ ገጹ ኣምርሐ። ከምዚ ድማ በሎ፣ በዓልቲ ገዛኻ ኣብ መጥባሕቲ ሰዓት ብዙሕ ደም ስለ ዝፈሰሳ 36,000 ኪቡክ ደም የድልያ እዩ። ስለዚ ደም ዝህቡ ሰባት ሽዱሽተ ክተምፀለካ ይብሎ። ሰመረ እዚ ዝበሃል ዘሎ ኣብ ዘይፈልጦ ዓዲ፣ ዓዲ ሱዳን እዩ። ናብ ሱዳን እንትመጽእ ካብ ዝተቐበሎ ሰብ ወጻኢ ካሊእ ዝፈልጦ ሰብ ስለ ዘይነበረ ሰመረ ኣመና ተጨነቐ። ሰመረ ነቲ ዝተቐበሎ ሰብ እንትነግሮ ካብቲ ካብትን ኢሉ ሰባት ኣምጺኡ፣ እዚ ንሰመረ ቀሊል ኣይነበረን። በዚ ኩነታት ዝተገረመ ሱዳናዊ ዶክተር ካብ ሕጂ ናይ ሽዱሽተ ሱዳናውያን ደም ስለ ዝወሰድኪ ካብ ሕጂ ሱዳናዊት ኢኺ ክብል ንንግስቲ ቀለደላ እቲ ዶክተር። ንግስቲ ድሕሪ ዝተገበረላ ሕክምና ካብ ሕራሳ እንትትነቅሕ በዓል ገዝኣ ሰመረ ኣብ ጎና ረኣየቶ። ንኻልኣይ ግዘ ርእየካ ማለት ድዩ ክትብል ተዛረበት። ሰመረ ኩሉ ግዘ ክትርእይኒ ኢኺ ክብል መለሰላ። ንግስቲ ኣብ ዝተገበራ ሰለስተ መጥባሕቲ ሕበጥ ኣውፂኦምላ እዮም። ብድሕሪኡ እውን ናይ ካንሰር ጨረር ሕክምናኣ ክትከታተል ጸንሐት። ንዝሓለፉ 5 ዓመታት ብዝተገበረላ ሕክምና ኣብ ጥዕናኣ ዓብዪ ምምሕያሽ ኣምፀአት። ብድሕሪኡ ብዘይ ምንም ሓገዝ ናብ ኢትዮጵያ ብምኻድ ቤተሰብ ምጥያቕ፣ ከም እምነታ ጸበል ምጥማቕ፣ ዓዲ ምርኣይ ጀመረት። እዚ ዋላ እኳ እንተኾነ ሰመረን ንግስትን ብ2011 ዓመተ ምህረት ንዝሓሸ ሕክምና ናብ ካናዳ ኣምርሑ። ኮይኑ ግን ኣብ ካናዳ ዝገጠሞም ነገር ፍልይ ዝበለ እዩ። ኣዝዩ ከቢድ ግዘ ድማ ኣሕለፉ። መጀመርታ ናብዚ ሃገር እንትመፁ እንተለዉ ኣዝዩ ዝሓሸ ሕክምና ከም እትረክብን ጥዕናኣ እውን ካብቲ ሕጂ ዘለቶ ዝሓሸ ከም ዝኸውንን እምነት ነይርዎም። ኮይኑ ግን ከምዚ እንተዘይኮይኑ ንዝሓሸ ሕክምና ናብ ቱርኪ ወይ ድማ ሜክሲኮ ክንከይድ መደብ ነይሩና። ኮይኑ ግን ናይ ካናዳ ዶኻትር ንግስቲ ካብ ሕጂ ናይ 2 ወርሒ ዕድመ ከም ዘለዋ እዝኒ ዘጽምም ዘረባ ነጊሮምና። ዝውውር ደመይ ደው ክብል ይስምዐኒ ይብል ሰመረ። ንግስቲ ዋላ ደኣ ናይ 2 ወርሒ ዕድመ እዩ ዘለኪ ትበሃል እምበር፣ እቲ ዝተዋሃበቶ ሕክምና ብኣግባቡ ስለ ዝወሰደት ን1 ዓመት ዝኣክል ጸንሐት። እቲ ሕማም ዋላ እኳ ከቢድ ይኹን እምበር፣ ናይ በዓልቲ ቤተይ ስነ ልቦና ይጭነቕ ስለ ዝነበርኩ፣ ኣድላይ ዝበሃል ክትትል ኩሉ ይገብረላ ነይረ ይብል ሰመረ። ብስራሕ ወይ ብኻሊእ ምኽንያት ካብ ጎና እንተተፈልየ ኣዝየ ይድንግጽ። ብፍላይ ብናይ ባዕላ ስልኪ እንተተደዊሉኒ ናብ ዝኣትዎ ይጨንቀኒ። ልዕሊ ምንም ነገር ይፈርሕ። ባዕለይ ኣይፈልጥን፣ ኮይኑ ግን ሓደ መዓልቲ ተስፋ ቆሪጸ ኣይፈልጥን ይብል ሰመረ። ንሳ ናይ ህይወተይ መምህር እያ። እዚ ኩሉ ተስፋ ዘይምቑራጽ ዘምሀረትኒ ንሳ እያ። ኩሉ ግዘ ኣጆኻ ፍቕረይ ክሕሸኒ እዩ ትብለኒ። እዚ ኩሉ ዓመታት በዚ መልክዕ እንትነሕልፎ እቲ ዋና ጥንካረና እቲ ኩነት ኣሚና ምቕባላ እዩ። ምሟትን ምትራፍን ናይ ፈጣሪ ስራሕ እዩ። ይኹን ደኣ እምበር እቲ ኩነት ኣሚንካ ምቕባል ግን ዓብዪ ፈውሲ እዩ ኢለ ይኣምን ይብል ሰመረ። ዝተፈለየ ጥንካረ ይፈጥረልካ፣ ምስ መድሓኒት ድማ ናይ ምንባር ተስፋ ይዘርአልካ። ንግስቲ ንዓይ ብኣካል እምበር ብመንፈስ በዓልቲ ሙሉእ ጥዕና እያ ነይራ። እዚ ኩሉ ዓመታት እንትሓልፍ ሓንቲ መዓልቲ ካብ ሕማማ ተገላጊላ ሓቢርና ብሓጓስ ከም እንነብር እምነት ነይሩኒ። ቆልዓ ሓዳር ይምውቕ ዝብል ብሂል ኣባይ ቦታ ኣይነበሮን። ናይ ንግስተይ ምድሓን ጥራሕ እዩ ዘጭንቐኒ ነይሩ። ኣብ እግሪ ታተ ጀሚሩ ዝጀመረ ስቃይ ኣነን ንግስትን ክሳብ ጉንበት ፍርቂ 2013 ዓመተ ምህረት ቀጻሊ ጉንቦት 16 2013 ዓመተ ምህረት ንግስቲ ናይ መወዳእታ ትንፋሳ ኣተንፊሳ ንግስተይ ዓሪፋ። ኩሉ ነገር ጸልሚቱኒ፣ ምንባረይ ደው ዝበለ ኮይኑ ተሰሚዑኒ። ሓደ መዓልቲ ካብ ጎነይ ትፍለ ኣይብልን ነይረ። ንምዃኑ ሕጂ እውን ካብ ጎነይ ኣይተፈለየትን። ምስ ሞትኩ ካብ ጎንኻ ከይትፈልየኒ ስለ ዝበለትኒ ኣብ ቀረባይ እዩ መቃብራ። እንትኸፍኣኒ ኩሉ ግዘ ናብኣ እንዳኸድኩ ይጸናናዕ ክብል ሓዘኑ ብዝተሰበረ ልቢ ይገልጽ ሰመረ። ሰመረ ሕጂ ኣብ ካናዳ ኣልበርታ ካልጋሪ ከተማ እዩ ዝነብር። ንግስቲ ካብ ትሞት ሓደ ዓመት ክመልኣ ቀሪቡ። ሰመረ ንዕለታዊ ናብርኡ ንምድፋእ እናሰርሐ ንመጻኢ ናብርኡ ንምጽባቕ እንዳተምሃርኩ እየ ይብል። ምናልባት ከምዚ ዓይነት ጸገም ንዘጋጥሞም ሰባት መልእኽቲ ኣለዎ። በዚ ሕማም ዝተጠቕዐ ሰብ ኩሉ ይመውት እዩ ማለት ኣይኮነን። ኣብ ሱዳን ሕክምና ገይሮም ውላድ ዝወለዱ ሰባት ይፈልጥ እየ። ዝኾነ ሰብ ብሕክምና ተስፋ ክቖርጽ ኢሉ ከይሓስብ፣ ተስፋ ክቖርጽ የብሉን። ሰመረ ምስ ትምህርቱን ስርሑን ጎኒ ንጎኒ ንካንሰር ሕሙማት ኣብ ምድጋፍን ናይ ግንዛበ መጨበጢ ኣብ ምሃብን ይርከብ። ብዙሓት ብካንሰር ዝተጠቕዑ ሰባት ንሕክምናን ንዝተፈላለዩ መድሓኒታት ዝኸውን ገንዘብ ኣብ ምርካብ ክጽገሙ ይረኣዩ። ንዓይ ኣብ ጎነይ ኮይንኩም ኣጆኻ ዝበልኩምኒ ኩለኻትኩም ኢትዮጵያውያንን ኤርትራውያንን ኢሉ እውን ሱዳናውያን ፈተውተይ ምስጋና ይብጻሕኩም ይብል ሰመረ።